ሓድጉ፣ እውይ ኣያ ሓድጉ። ድፍር ኢሉ ዘይሓድግ ልማዱ፣ ኣብ ዝሰልጦ ዘእትዋ እዛ ኢዱ፣ ከም ሃመማ ጠብሎቕሎቕ ልማዱ። ኣሳላጢ፣ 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 ኣሳላጢ። ኣቦይ ሓድጉ ዘይሓድግ ልማዱ፣ ህዳእ ክብል ዘየብሎ ኸብዱ፣ ኣሳላጢ ጉዳም መሳለጢ፣ ጠብሎቕ ክብል እውይ ዘየዕበጢ። ኣሳላጢ፣ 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 ኣሳላጢ። ኣያ ሓድጉ ቅድሚኡ ዘመኑ፣ ሒዙ ነገር ጨሊፉ ብኢዱ፣ በእዛኑ እምበር ብልቡ ዘይመሚ፣ ኣጀሚሩ ዘይበጽሕ ኣፈጽሚ። ኣሳላጢ፣ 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 ኣሳላጢ። መርዓ እንዳሓሰበስ ምስ ቤተሰቡ ጽግ ርክብ የብሉን? እወ። Very difficult፣ ሃየ። ክኸውን ይኽእል እዩ። ሕጂ ንዓይ ትፈልጣ ጓል መን ኣላ ምስ በለኒ፣ ኣነ ድማ ነዚ ትብሎ ዘለኻ ኣያ ሓድጉ ዝበሃሉ ኣለዉ። ኣዝዮም ለባም፣ ሕያዋይ፣ ልክዕ። ምቕሉል ልክዕ። ዝኾኑ ሰብኣይ ኣለዉ። እዛ ትእዝዛ ዘለኻ ንሶም ጥራይ እዮም ክገብርዋ ዝኽእሉ ኢለዮም። ሕራይ። ሕጂ ብኸምኡ እየ ንዕኡ ስለ ዝሓበርክዎ እየ ናባኹም መጺአ። ክምርዖ ድዩ? ካብ ደገ ኢኻ መጺኡ? እወ። ጽቡቕ። ምሕባርስ እወ ሓቢርካዮ ኣለኻ። ልክዕ ንሰን እየን እተን ቅድሚ ሕጂ ዝበልኩኻ። ከም ዝኸፍልከ ሓቢርካዮ ዶ? እወ ነጊረዮ። ዋ፣ ኣነ እኮ መማጸኹሉ ነይረ ይሓድጉ። ግን ስለ ደይከፍለኒ ስለ ዝፈልጠኒ ንዓይ ክኸፍለኒ ይክእል። እንታይ ትኽእሎ ንስኻ ደኣ? ከምቲ ናህና ዶ ተዛሪብካ ትኽእል ኢኻ? ሕራይ። ኣጽሕፈኒ። ሽሙ መን እዩ? መሓረና፣ መሓረና። መሓረና። መርዓ እንድዩ ደልዩ? እወ፣ መርዓ። መርዓ ክምርዖ። እወ፣ ንመርዓ እኮ ይሓድጉ። ዋ። ንመርዓ፣ መሓረና ሽሙስ ንመርዓ። መሓረና ንመርዓ። ንመርዓ። ጽቡቕ። ሕራይ ከመይ ዝበለት እዩ ደልዩ? ንሱ ደኣ ከምዚን ከምዚን ኢሉ ኣይሓበረንን። ብዝተኻእለ መጠን ግን ጥዕይቲ ማጹለይ እዩ ዝብል። ጥዕይቲ? እወ። ንሱ ኸ ጥዑይ ድዩ? እዋ፣ ጥዑይ እወ። ተመርዕዩ ድዩ? ደይተመርዓወ? ወሊዱ ድዩ? ኦ፣ ኣይመስለንን። መቸም ጥዕይቲ ሰብ እዩ ደልዩ ዘሎ። እወ። ካብ ደገ እዩ ዝመጸ ኢልካዮ፣ ገንዘብ ኣለዎ ኢልካዮ። እወ። ኮነ ደኣ ክሳብ ሕጂ ዘይተመርዓወ እዩ። ማዕረ ኣብ መማጽኡለይ ዝበጽሕሲ፣ በዓል ገንዘብሲ፣ ገንዘብ እንዳገበረ እዩ ዝምርዖ ዘሎ። ከም ዝመስለኒ ግን ገንዘብ ኣብ ምእራይ ግዜኡ ኣሕሊፍዎ። ብኸምኡ ዘይተመርዓወ ኮይኑ ይስምዓኒ ንዓይ። ደሓን። ደሓን ኣብ ገንዘብ ምእራይ እንተሕሊፍዎስ ከማኻ ጥራሕ እንቋዕ ኣብዚ ሸበጥ መሊሱ ዕንክሊል ክብል እንቋዕ ኣሕለፎ እምበር ኣብ ስራሕ እንተሕሊፍዎስ ደሓን። ኦሆ። ዋ፣ ተነፋሕ። ዋ፣ እንታይ ኾንካ ደኣ ትሓርቕ? ኣበይ ናይ ትካል ዶ ክትሰርሕ ደኣ ርእየካ እየ? ኣይሓድጉ። ደይ ካብዚኣ ዕንክሊልስ እንታይ ትሰርሕ ንስኻ? ወላ ሓደ እኮ ይበልኩ፣ ጥራይ ወድኡልና እኮ እየ ዝብለኩም። ክውዳእልካ እንደ፣ ንዓኻ ደይ ዝውዳእልካ ንዕኡ እኮ እየ። ሕራይ፣ ሕራይ። ወይ፣ ገንዘብ ክኸፍል ምዃኑ ነጊርካዮ ዶ? እወ፣ ኣጸቢቑ ይፈልጥ። ይፈልጥ እዩ። ስኢልካ ዕንክሊል ኣይኮነን። ዕንክሊል የብሉን፣ ጥራይ ወድኡሉ። ውዳኣሉ እየ እኮ ኢለካ እየ። ወንዓኻ ድዩ ሕምኳ፣ ንስኻ ዲኻ ክትምርዖ? ኣይሓድጉ። እዚ ሰብ እዚ እኮ ንዓይ ኢሉኒ ምሽ፣ ኣነ እኮ መማጻኹሉ ነይረ። ግን ክንረብሕ ስለ ዘለና እኮ እየ ንዓኹም ዋ፣ ንስኻ ደኣ እሞ ሓንቲ ጥንስቲ ዶ ከተምጽኣሉ ኾንካ፣ ቅልውላው ዝተታሕዘት ጥንስቲ? ዋ፣ ንስኻ ኣበይ ክትኽእሎ? ከመይ ጌርካ ኣማጺእካ ትኽእሎ? ዋ፣ ኣኽለካ ሕጂ። ንዓና ሕጂ ኺድ። ንዓና ክረክበካ፣ ስተይ፣ ሰቲኻ ዶ? ዘይጠዓምናሉ ስተይ ወመስኩ ደኣ። ሄሎ፣ ኣቶ ሓድጉ። ዮዲት። ከመይ ቀኒኺ? ጽቡቕ ደሓን እየ። ገዛ መጺኤ ስኢነኩም። እወ፣ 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 ከም ዝመጻኽስ ነጊራትኒ። በዓልቲ ቤትኩም ድየ? ቁሩብ ሕይል ኢለን እየ። እወ፣ ሓቅኺ፣ በዓልቲ ቤተይን በዓልቲ ነገረይን እያ። እሞ እቲ ጉዳይ ጀሚርኩምለይ ዶ? ንዓይ ክሕርቕ 10 ግዜ እታ መኪና ሒዝዋ በዚ ገዛውትና 10 ግዜ እዩ ዝሓልፍ ዘሎ። ወቲ ወረቓቕቲ እኳ እጀማምረልኪ ኣለኹ። ደሓር ከኣ ኣይትገደስሉ ደሓን፣ ደሓን ኣይትገደስሉ። መሓርኒ ክብል 10 ግዜ ከም ዝመላለስ ንመዓልቲ ክገብሮ እየ። ጸገም የብሉን። እወ፣ እወ። ዮዲት፣ ብዛዕባ እቲ ጨና ክኾነኪ ዝበልኩኺ ሰብ፣ ብዛዕባኡ ኸ እንታይ ሓሲብኪ? እዋእ፣ ኣታ ሓድጉ፣ ኣነ እኮ ኣይሓሰብኩሉን። ኣብዚ ግዜ እዚ ወዲ ዝበሃል ንዓይ ኣጽሊእኒ እዩ ዘሎ። ዶ፣ ከምኡ ኣይትበሊ። ኖ፣ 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 ከምኡ ኣይትበሊ። ዋእ፣ እንታይ ድዩ መሲሉኪ? እዚ ከምጽኣልኪ ሓሲበ ዘለኹ መንእሰይ ከመይ ዝበለ ርጡብ መንእሰይ እዩ። ንፉዕ እዩ፣ ብጣዕሚ ንፉዕ እዩ። ደሓር ከኣ፣ እዚ ጉዳይ እንድሕር ደኣ ጀማሚርናዮ፣ እቲ በዓል ነገርኪ ክጸናጸነኪ ስለ ዝጅምር፣ ከድልየኪ እዩ፣ ግድን ከድልየኪ እዩ። ኣነ እኮ ባህ ኣይበለንን ኣሎ፣ ግን ካብ በልኩም ሕራይ ጽቡቕ፣ ጽበየኩም እየ፣ ምጽኦ። እወ፣ ደሓን ኣብ ዝኾነ መዓልቲ ሒዘዮ ክመጽእ እየ። ሕራይ ደሓነይ፣ ኣብ ዝኾነ መዓልቲ ክጽበየኩም እየ። ቻው። ቻው፣ ቻው፣ ቻው። ከመይ ቀኒኻ? ደሓን ዶ ቀኒኻ? ከመይ ትቕኒ? ደሓን ዶ ቀኒኻ? ነገር ሰሊጣ ኣላ እታ ዝበልኩኻ። እዋእ፣ እታ ዝተባህልናያ? እወ። ብጣዕሚ ጽቡቕ። በል እንታይ ክንገብር ኢና መሲሉኳ? እወ። ንቕድም ዋርድያ ኾንካ ክትጅምር ኢኻ ኣብቲ ገዛ። ዋእ! ኣያ ሓድጉ፣ እንታይ ማለት እዩ ዋርድያ? ካቦት፣ ቆቢዕ፣ በትሪ ገለ ሒዘስ ክሕሉ? ከምኡ ድዩ ነይሩ እቲ ቃልኩም? ኣነ ምስኣሲ ተሓሕዘካ ኢልኩም ኢልኩም። ሕጂ ኸ ከፈናትተካ ኢለካ ድየ? ዋርድያ ዝብልሲ ከም ቃልሲ ኣይነበረን። ኣታ ስማዕ፣ ከም መጀመሪ ዋርድያ ኾንካ ክትኣቱ ኢኻ ኣብቲ ገዛ እሞ፣ ሽዑ ንስኻ ብውሽጢ ኣነ ብደገ፣ ንስኻ ብውሽጢ ኣነ ብደገ ከም ትኣምነና ክንገብር ኢና። ኣሃ። ምስ ኣመነትና ኸኣ ናብቲ ንደልዮ ንኣቱ። ንመተኣማመኒ እያ እዛ ዋርድያ። ንመተኣማመኒ እየ ዝብለካ ዘለኹ። ምስ ኢልካ ደኣ እሞ ዝደለኻዮ ትረክብ ኢኻ። ፈሪሐ እንድየ። ዋርድያ ክትጅምር ኢኻ ምስ በልኩም ዛሕሊ ከይወስድ እሞ ኒሞንያ ወሲደ ከይሓለፈለይ ከይሓልፍ ስለ ዝፈራሕኩ እየ። መዓልትኻ እንድሕር ኮይኑ ክትመውት ኢኻ። እንታይ ኣምጽኦ እሞ? ንስኻ ደኣ መን ክሓልፈልካ? ደሓር ከኣ ክትፈልጥ፣ በሊዕካዮ ዘይትፈልጥ እኮ ካብቲ ገዛ ክትበልዕ። ንጨጎራኻን ሳምቡእኻን ዝሽፍን መግቢ እኮ ኢኻ ክትበልዕ። ሕማም የብልካ፣ ገለ የብልካ። ጽቡቕ። ትፈልጥ ግን፣ እወ። እታ ቆልዓ ጓል ኣስመራ እያ፣ ኩሉ እያ ትፈልጥ። ላህመም ላህመም ከይትብል፣ እወ። ንኹሉ ነገር ተዳለወሉ። በቃ፣ በቃ፣ ተወዲኡ። ሕጂ ስራሕ ሒዘካ ከይከውን፣ ኪድ ናብ ስራሕካ፣ ኣብዚኣ ስራሕ ኣለሃና ኣነ፣ እወ። ተዳሎ። ኣብ ዝኾነ መዓልቲ ክጽውዓካ እየ። እዚኣ ከፊለያ ክኸይድ። ባዕለይ እየ ዝኸፍሎ። ኖ፣ ኖ፣ ባዕለይ እየ ዝኸፍሎ። ኣቦይ ሓድጉ፣ እውይ ኣያ ሓድጉ፣ ድፍር ኢሉ ዘይሓድግ ልማዱ፣ ኣብ ዝሰልጦ ዘእትዋ እዛ ኢዱ። ከመይ ቀኒኺ? ጽቡቕ። ደሓን ዶ ቀኒኺ? ይመስገን። ጽቡቕ። በሊ፣ እንታይ ይመስለኪ? እዚ እቲ ቅድም ዝበልኩኺ ሰብ እዩ። መዋእል ከኣ ይበሃል። ናይ ብሓቂ ትጉህ ሰብ እዩ። ናይ ብሓቂ እየ ዝብለኪ ዘለኹ። ቅድሚ ሕጂ ዕድለኛ ኮንኪ ኢኺ ረኺብክዮ እምበሪ፣ ቅድሚ ሕጂ ክንደይ ኤምባሲታት እየን ዝቀዳደማሉ ነይረን። ኣይትሓልፍ እንተልክዮ፣ ኣይኮነን ዶ ሰብ ሃመማ ክሕልፍ ዘይክእል ሰብ እዩ። ናይ ብሓቂ እየ ዝዛረበኪ ዘለኹ። ከመይ ዝበለ ሰብ እየ ኣምፂኤልኪ ዘለኹ? እወ። ብዘይካ እቲ በትሪ ሒዝካ ዋርድያ ምሕላው፣ 4 ዓመት እየ ዝብለኪ ዘለኹ፣ 4 ዓመት ኣብ ቻይና ተማሂሩ፣ ናይ ካራተ። ራእይ። እቲ ካራተ እንተዘኪርካ፣ ኣብኡ ጥራሕ ይሽከር። ወረ ንታሕቲ ኣይተደፍአን እምበር ክትርእዮ ኢኺ። እንታይ ከ ኣለዎ? 4 ዓመት ምስ ኣብ ቻይና ገይሩ ኢለኪ፣ ቋንቋ ቻይና ይፈልጥ እዩ። ዋላ ንመተኣማመኒ ክትሰምዕዮ ትኽእሊ ገለ ነገር ክብል እየ። ዋእ፣ ኖ፣ ደሓን ኣምለኩም እንዴ? ኣይኮነ፣ እንታይ ገዲሽኩሞ? እዚ ብኢድና ዘሎ ክዛረብ ይኽእል። ንዓኺ ንምትእምማን እኮ እዩ። ስኢልካ ሓሶት ገለ ካይመስለኪ ሲ፣ ገለ እንደገለ መዋእል እንታይ እስኪ? ሆንግ ጆንግ ሃንግ ሂንጀሎ ሆም ዱም ሆም ዱጎ። እየ፣ እየ። እንታይ መሲሉኪ? ኣብ ቋንቋ ቻይና ከምዚ ናህና ከነመስግን ኮልና፣ ኣሜን፣ የቐንየለይ፣ እንታይ ይመስለኩም? ከምዚ ኣይኮነን። ይጸቕጥዎ እዮም። ይጸቕጥዎ እሞ ሸንጎም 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 ቻን ቺን ቻን ግን ምሽ ኢልኩ ሰሚዕኪ? ግን እንታይ ኢሎምኺ? ኩሉ ግዜ ብጣዕሚ ናይ ኣመስግነት ነገር እየን ማለት እታ ቻዕ ጉጫዕ ጉም ዝብላ እየን ዘለዋ። ሕጂ እንታይ እዩ ክዛረብ ጸኒሑ? ኣብኣ ከለኹ ክነግረኪ እንታይ ከም ዝገብረልኩምስ ጠፊእኒ። እዛ ሰብ ከኣኒ ትሕትን ጽብቕትን ትመስል። ኣምላኽ ዓዲሉለይ ይብል ኣሎ። ሓቅኻ። የቐንየለይ። እወ። ንስኹም ከትኽእሉ ዲኹም ቋንቋ ቻይና? ኣይኮነን። ኣነ ሓሶት ኣይፈቱን እየ። ናይታ ደድሕሪኡ እንዳኸድኩ ዝወሰድክወን ቃላት ጥራሕ እየ። ኦኬ፣ ጽቡቕ። ብዝኾነ ኾን ነገር በቲ ኣነ ዝበልኩኺ ጥራሕ ክትከዲ ኣይደልን እየ ኣነ። ከመይ ረኺብክዮ? ናትኪ ኸኣ ሕውስ ኣቢልኪ። እዚ እኮ ንዘለኣለም እዩ። ምሳኺ ኣብዚኣ ዋርድያ ክህልወኪ። ድሓር ኣነ ክንቀፍ ኣይደልን እየ ከም ሓድጉ። ጽፉፍ ይሰራርሓ እዩ። እዋ፣ ሓደ ኾንካ ክልተ ኣይኮንኒ። ኣነ ብጣዕሚ ፈትዮ ኣለኹ። ወዲኤ በቃ፣ ወዲኤ። ሕራይ መዋእል ትብሎ እንተለካ እስኪ። ዝብሎ እኳ የብለይን። ግን ሆንግ ጆንግ ሃንግ ሃርብ ሆ። ኣንቱም ሰባት፣ ንሕና እሞ ንዓና ዘይጠፍኣና እዩ። ስርሐይ እንዲ። እንታይ ይብል ኣሎ መሲሉኪ? ኣነ ክኣምን እንተኾይነሲ፣ ኣብ ለምለም ኢኹም ትድርብዩኒ ዘለኹም እሞ፣ ሕጅስ ሕጋዊ ፎርም ገርና ክንኣቱ ኣለና እንዲ ዝብል ዘሎ። ሕጂ እንታይ እዩ ዝብል ዘሎ? እቲ ኣብ መወዳእታ ምስ ሰሚዕክያ? እወ። ሃምሻንጓ ዓው ምሽ ኢሉኪ? እወ። ሕጂ እዚ ዓው ክብሉ ከለዉ፣ እወ። ከምዚ ናይ ብሓቂ፣ ናይ ብሓቂስ ኣብ ዓብዪ ነገር ከም ኣብ ሰናይ ከም ተደርበዩ እዮም። ቻይና፣ ኣብ ቻይና፣ ኣብቲ ናቶም ኣዘራርባ ማለት እዩ። ሕጂ ብሕጋዊ ፈርም እዩ ዝብል ዘሎ እሞ፣ እወ። ሓቂ እዩ፣ ጽቡቕ ኣሎ። ካብ ጽባሕ ክዳውንትኻ ሕዝካ ስራሕካ ክትጅምር ኢኻ። ሕጂ ደሓን ንዓና ከርክበካ እየ ደገ፣ ከርክበካ እየ። ብሩኽ መዓልቲ ሽኮሪና። ኣያ ሓድጉ፣ ብዙሕ ደው ኣይትብሉ፣ ቀልጢፍኩም ወዲእኩም ውጹ። ሕራይ፣ ሕራይ፣ ሕራይ። እንተ ደኣ ኮይኑ እቲ ከምኡ እኳ ገይሩ ዘይፈልጥ። ኣሰንቢድኒ እንድዩ። ኣነ ክነግረኪ፣ ኣብ ትሕቲ ዓመት ናይ ብሓቂ ኢኺ ተዓዊትክሉ። ናይ ብሓቂ። ከልቢ እንተመጸኪ ክበታትኸልኪ፣ ሰብ እንተመጸ ክበታትኸልኪ፣ ዋላ ብዕራይ እንተመጸ ክበታትኸልኪ። እዚ ናይ ብሓቂ፣ ናይ ብሓቂ ጥዑይ ሰብ የቀራሪበኪ ዘሎ። ንዓኹም ሒዘ። ዋ፣ ትዕድልክማ። እዋ፣ ናበይ? ጽንሑ መባ፣ እቲ ሕሳቡ እኮ ኣይነገርኩምን። ዋጋ ደኣ ሕጂ ብግዳም ተዘራሪብና ባዕልና ካልእ መዓልቲ ክንነግረኪ እንዲና። እቲ ሓሳብ ካብ ኣምጻኹሞ፣ ደሓን ሕራይ ይኹን። ከይደ በሊ። ሕራይ እሺ። ከይደ ደኣ፣ እቲ ጽቡቕ ነገር ረኺብኪ ከም ዘለኺ እያ ዝነግረኪ ዘለኹ። ሕራይ፣ ብሩኽ መዓልቲ። ከይደ ሕራይ። ሕራይ እሺ። ሰላም። ዋይ፣ እንታይ ዓይነት ዕዉር ሰብኣይ እዩ እዚ? ኣየ ሓድጉ ደኣ እንታይ ደንጉዮምና ደኣ ወደይ። ንዓይ ኢሎም ንዓኦም እዮም ግዲ ከስልጥዋ ደልዮም እዛ ስራሕ። ኣየ ሓድጉ። ዋ። ኣንቱም። ኣታ ኣብቲ ጥቓ ገዛ ጽንሓኒ እንተበልኩኻ ደኣ እንተኾንካ ከኣ ንዮ ኣንጎለታት ተዘቢጥ። ከይተረድኣኒ እንድየ ኣብዚ በጺሐ፣ ብዛዕባ እንዳሓሰብኩ ኣነ ካብዚ መጺአ። ክትጽብቕ ኣየ ሓድጉ መዓረይ። ዋይ፣ እንታይ ደኣ እዚኣ ደኣ መልኣኽ ዝኾነ ሰብ ኢኻ ረኺባ። ኣየ ሓድጉ መዓረይ። ብጣዕሚ ጥይት ጥይት ዝኾነት ጓል ተሓጒሰ። ከመይ ኢልካ ክትገድፋ? ኣነ ሓንቲ ግን እንቋዕ ቻይናውያን ኣይሰምዑና። እንቋዕ ቻይናውያን ኣይሰምዑና እምበር እንታይ ይሳዳ? ንስኻ ኸ ቸው ቸው ትብል ኣፍካ ገቲርካሲ? ቁሩብ ኣበይ ከይዶም ኢኻቶም በዓል ሻንጋይ፣ በዓል ገለመለ ዝበሃሉ እንታይ ኾንካ? በል ኢልኩምኒ፣ እሞ ኣነ ዶ ቻይና ዶ ክእል እየ? በል ሃባ፣ ኣገናዕ። ተዓዊትካ። ተዓዊትና ንሕጂ። ንኺድ። ነዚኣ እያ ሓድጉ ጠቕላላ እየ። ሰሊጣ ሓድካ። ሰሊጣ፣ ሰሊጣ። ኣነ፣ እወ። መዓርኪ ፍቕሪ በይነይ? እንተ መዓልኪ እባ? ሄይ! በይንኺ ቡን ክትዘቕጦዮ። ረኸብኩኺ፣ ደሓን ዶ ውዒልኪ በሊ። ኣቤት። ርኢኺ፣ ሽኮር ኣብዚሕካ ትሰቲ እንተኾንካ፣ ኣፍካ እዩ ዝልኮት። ኣንቱም፣ እንታይ ኢኹም ሰይጣን ሒዝኩምልና ትኣትዉ ኣብዚ ገዛ? ከመይ ኢልኪ ክትልኮቲ ንስኺ? ከመይ ኢልኪ ክትልኮቲ? እወ፣ ንዓኺ ሽኮር ኣይልኩተኪ፣ ኮላ ኣይልኩተኪ፣ ቸመንቶ ይልኩተኪ። ሰይጣን? ኣበሎ ሰይጣን? ንስኺ ኢኺ ሰይጣን። እቲ ፍቕሪ ዝጸልእ እዩ ሰይጣን። እወ። ሕጅስ ንስኹምሲ ኣጸቢቕለይ ኣሎ ኢልኩም ዲኹም ፍቕሪ በይነይ ዝበልኩምኒ? ዋ፣ እንተ ኣነሲ ዘረኽቦ የብለይን። ስምዒ እስኪ፣ ኣብዚ ገዛ ብዘይካይ በዓል ሓዳር ዝሓዝክዮ ኣለኪ ድዩ? እወ፣ ተዛረቢ፣ ክትፍድሒ ኸኣ ኢልኩም። ንስኹም እምበር ክትፍድሑ ኢልኩም። ምስተን ንኣሽቱ ስለ ትውዕሉ፣ ኣብዚ ገዛ መጺኹም ከኣ እቲ ናይ ንኣሽቱ ቃላት መልቀኩም። እወ፣ ኣብ ገዛኹም ትደግምዎ። ሓንቲ እስኪ ክሓተኪ፣ ክደግመልኪ። ንስኺ ሒማይ ዲኺ ኣይኮንክን? ኣፍልጥኒ። ወይለከይ ጉድ መጺኒ። ሒማኹም እንተዘይከውን ደኣ እንታይ ክገብር እየ ኣብዚ ገዛ ኮፍ ኢለ ራጢጠ ዘለኹ? ተጨቢጠ ኮፍ ኢለ ዝጽበየኩም ዘለኹ። እሞ ኣይትፍተወኒ ድዩ? ከምኡ ዘይኮነሲ፣ እቲ ናይ ቆልዑ ቃላትሲ እንታይ ኣምጽኦ? ክብርቲ በዓልቲ ቤተይ፣ ከመይ ኢልኪ ውዒልኪ? ምሳሕ ዶ ቀሪብክልና ዘይትብሉ? ከምኡ ክትብሉ ከለኹም ሰብ ፈትዎ፣ እዝጊ ፈትዎ። ናይ ወራዙ ዘረባ እዩ። ምሳሕ ቀሪብኪ ዶ? ዘይኮነሲ፣ ከም ኣብነት እኮ ይዛረበኩም። ኣብ ዘይ ኣብነት ከ? ኣይቀረብክን ማለት ድዩ? እዚ ኩሉ ገንዘብ በሊዕኪ? ምስላሲ ተሪፍዎ ወደይ። ሓቂ ክንዲ ክዳ ክትሓርቂ። ንስኺ ዳ ሓቂ ክንዲ ክዳ ክትሓርቂ። ዘይግብኣኪ ቃላት እንደ ሂበኪ። ንዓኺ፣ መዓልኪ ፍቕሪ በይነይ ዘይኮነ ዝግብኣክስ፣ ሕማም ርእሰይ፣ መርዘነይ፣ በንቺስተይ፣ ሽኮርያይ ጥራሕ ክትበሃሊ ንርክ። ኣበይ ጸኒሕኪ? ኣበይ ጸኒሕኪ ስጋብ ሕጂ ዘይሰራሕኪ? ወይለከ፣ ኣብ ኲናት ዘይወዓለስ በሊሕ ኢሎሞ። ገዛ ከለዓዕል ነዛ ትንፋሰይከ ኣበይ ኣርኪበላ እየ? ገዛ ከለዓዕል ኣይሰለጠንን። ነገር ግን ነዘን ኩለን ኣንስቲ ክትናገርየን ካብ ኣንጎሎ ናብ ኣንጎሎ፣ ካብ ኣንጎሎ ናብ ኣንጎሎ ክትበጽሒ ግን ብ10 ደቂቕ ክትበጽሕዮ። ዶ? እወ። ደሓን ወደይ፣ ሕጂ ዘዛርቡና። ስቕ በሉ። ምስላስ ጥራይ ተሪፍዎ ንብለኩም ኣለና። ሰለስተ መዓልቲ ክትገብሪ ምስላስ ክትብሊ ኣነ ምሳኺ ኣየዋጽኣንን፣ ብጥሜት ክመውት ኣይኮንኩን። ስድራይ ጸዊዐ ክፈላለ ጥራሕ እዩ ዘለኒ። ዋይ፣ ንሱ ደኣ ባዕለይ ዘይጽውዓልኩም። ባዕለይ ዘይጽውዖም ንስኺ ትጽውዕለይ። ኣነ እባ ባዕለይ ከይደ ዝጽውዓልኩም። ባዕለይ ዘይጽውዖም፣ ባዕለይ ኣመቓቒረ ዘይነግሮም። ጦቕ ኣቢለ ሃኒ ጥሜት ወዲኣ ሃኒ ኢለ ኣመቓቕር ኣቢለ ነጊረ ኣብዚ እንዳኸብከብኩ ዘየምጽኦም ነቶም ስድራይ። ዋይ፣ ኣንቱም ናብ ቆልዓኹም ድዩ መሊሱ? እንድሕር ጠምየ? እንድሕር ጠምየ ደኣ ቆልዓ ወኹ። ዋላ ዝጠመየ እንታይ ድዩ ዝብል? ሃብኒ ዶ ኣይኮነን ዝብል? ኢደይ ክትሰብሩኒ? ዋ፣ ኢድኪ በስመ ኣብ ወወልድ ወመንፈስ ቅዱስ። ዋይ፣ በሊ ስቕ በሉ ሰብ ከይሰምዓኩም። ንስኺ ኪሎ ኪሎ ቡን ክትሰቲ፣ ንዓይ ኣጥዒምክኒ ኸ ኣይትፈልጥን ኢኺ። ኣንቱም ተፈዊስኩም ዶ? ምስ ልብኹም የለኹም። የለኹም ምስ ልብኹም። በሉ ስቕ በሉ። ስቕ በሉ ጎረባብቲ ከይሰምዓኩም። ሰሚዐልኪ ኣለኹ። ትርእይኒ ኢኺ ሕጂ። በሊ የዲታ ተጣፊእና ምሽ? እንኪ በሊ እዘን ወረቓቕቲ ረእየን። ዋጋ ከመይ ረኺብክዮ? ጽቡቕ። ኣነ ዘገድሰኒ ዓወት እዩ። እወ። ዘጥፋእኩ ጥፊኤ። ኣሳላጢ፣ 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 ኣሳላጢ። ኣቦይ ሓድጉ፣ እውይ ኣያ ሓድጉ። ድፍር ኢሉ ዘይሓድግ ልማዱ። ኣብ ዝሰልጦ ዘእትዋ እዛ ኢዱ። ከም ሃመማ ጠብሎቕሎቕ ልማዱ። ኣሳላጢ፣ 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 ኣሳላጢ። ኣቦይ ሓድጉ ዘይሓድግ ልማዱ። ህዳእ ክብል ዘየብሎ ኸብዱ። ኣሳላጢ ጉዳም መሳለጢ። ጠብሎቕ ክብል እውይ ዘየዕጠጢ። ኣሳላጢ፣ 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 ኣሳላጢ። ኣያ ሓድጉ ቅድሚኡ ዘመኑ ሒዙ ነገር ጨሊፉ ብኢዱ። ፈጽሚ።